ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ እገብር። ሓደሽቲ ተኾንክን መጀመርያ ኢኽን ድሕር ኮይነ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ፣ ኩሉ ግዜ ላይክ ትገብራለይ፣ ፖስት ክገብር ከለኹ ኮመንት ትገብራለይ፣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣኒ ናይ ገጽ ኣብ ገዛ ንገብሮ ፌሻል ሒዘልክን መጺአ ኣለኹ። ብቐዳማይ ኣነ ገይረ ኣብ ገዛ ማለት እዩ። ደሓር ሰሙን ሙሉእ ገጸይ ጽቡቕ ቀንዩ፣ ኩለን መሓዝተይ ገጽኪ ጽቡቕ ቀንዩ፣ ጽቡቕ ኣሎ ገለ ክብላኒ ቀንየን፣ ብጣዕሚ ግሎው ገይሩ። ኩሉ ግዜ እየ ቀደም ዝገብር ነይረ፣ እዚ ናይ ክስታይ ማለት እዩ፣ እዚ ስቲመር ማለት እዩ። ቅድሚ ሕጂ ኣርእየክን ነይረ ክኸውን እየ፣ ካብ ኣማዞን ዝገዛእክዎ እዩ። ብጣዕሚ ጽብቕቲ ስቲመር እያ እዚኣ። እንድሕር ደሊኽን ኣብ ዲስክሪፕሽን ባክስ ክገብረልክን እየ። ነዊሕ ስለ ዝገበረ ሜቢ ኤግዛክትሊ እንድሕር ደየለ ካልእ ዓይነት ክገብረልክን ይኽእል እየ። ግን ሓደ ሓደ ግዜ ከምኡ ጌርካ ገጽካ እዚ ሃፋ ገለ ክትገብሮ ከለኻ ብጣዕሚ እዩ ጽቡቕ ዝኸውን። ናይ ግድን ኣይኮነን፣ ግን ከምቲ ሓደ ግዜ ኢለክን ነበርኩ፣ ዋላ ከምዚ ጌርና ሃፋ ጌርና ናብቲ ሓዊ ከይቀረብና ክስታይ ክንገብሮ ንኽእል ኢና። ደሓር እቲ ናትና ክስታይና ክፍትፍት ኢሉ ማስክ ክገብር ኢና ገጽና። ማስክ ምስ ገበርካ ሽዑ ገጽካ ጽቡቕ እኒ ማለት እዩ። ሰሙን ገለ ብፍላይ ከምዚ ዝኾነ ነገር ስፔሻል ኦኬዥን ድሕር ኣለና ከኣኒ፣ ቅድሚ ክልተ መዓልቲ ሰለስተ መዓልቲ ንገብሮ ገጽና ብጣዕሚ ጽቡቕ ክኸውን ማለት እዩ። ኤግዛክትሊ ከምታ ዝገበርኳ፣ ብቐዳማይ ዝገበርኳ መሓዝተይ ብጣዕሚ ጽቡቕ ኮይኑ ገጽ ክዛነ፣ ወላ ኣነ በቃ ግሎው ገይሩ ቀኒ ገጸይ። ሶ ኤግዛክትሊ ከምታ ዝገበርኳ ገይረ ከርእየክን እየ። እቲ ማስክ፣ ፌስ ማስክ ኣብዚ ኣለኒ፣ ቅድሚ ሕጂ ኣርእየክን ነይረ እዚ ማለት እዩ። ጽቡቕ ፌስ ማስክ እዩ። ሕጂ መጀመርያ በዚ ገይረ ስጋዕ ድውድእ ሓደ 15 ደቂቕ ገለ እያ ትጸንሖ፣ 10 ደቂቕ፣ 15 ደቂቕ ረሲዐዮ፣ ክስታይ ገይረ ክገብሮ እየ ማለት እዩ። ገጸይ ኣጸቢቑ ክፍትፍት ስጋብ ድብል ቅድሚ እቲ ማስክ ምግባረይ በዚ ገይረ ክስታይ ክገብሮ እየ። ደሓር እዚ ማስክ ክንገብር ኢና ማለት እዩ። ሕጂ ወዲኣ ኣላ ማለት እዩ። ገጸይ ጽቡቕ ገይሩ ሃፋ ኮይኑ ክስታይ ኮይኑ ኣሎ። ሕጂ ክስታይ ክልከ እየ ማለት እዩ። እዚ ማስክ ክልከ እየ። እዚ ሃፋ ብጣዕሚ ጽቡቕ እዩ። ነዚ ክስታይካ፣ ነዚ ፖርስ ናትካ ክፍትፍት ተብሎ፣ ደሓር እቲ ገጽካ ክስታይ ምስ ገበርካሉ ማስክ ጽቡቕ ገይሩ ኣትዩ፣ ጽቡቕ ገይሩ ነቲ ገጽካ ኣጽርዮ የብሎ ማለት እዩ። እዚ ማስክ ንምንታይ ይጠቅም? ነቲ ደድ ስኪን ናትና ክስታይ ይኸውን፣ እንደገና ከምዚ ፈጸጋ ገለ፣ ብፍላይ እታ ጸላም ብቐዳማይ ዘርኣኹክን ፈጸጋ ገለ እንድሕር ወጻካ፣ ሓደ ሓደ ግዜ ኣብ ሳተይ ፈጸጋ ገለ ወጻኒ፣ እዚታት ምስ ገበርክሉ ነቲ ገጽካ ኣጽርዩ ደብሎ፣ ጽቡቕ እዩ። ብፍላይ ናይ ኮርያን ክስታይ፣ እዚ ናይ ኮርያ ኤኒ ማስክ፣ ዝኾነ ማስክ ካብ ኣማዞን ንረኽቦ ማለት እዩ። እሱ ብጣዕሚ ጽቡቕ ማስክታት እዩ። እቲ ብቐዳማይ ዝረኣኹክን ጸሊም ብጣዕሚ ጽቡቕ እሱ ገብር እየ። ግን ኣጋጣሚ ሰምሃው እቲ ብቐዳማይ እዚኣ ገይረ ከምዛ ዝገበርክዋ ከርእየክን ኢለ እየ። ብጣዕሚ ጽቡቕ ስለ ዝኾነ ገጸይ፣ ብፍላይ ንዑ ከርእየክን ኢለ እየ። ብፍላይ ሕጂ ኣብዚ ሃሊደይስ ዝመጽእ ዘሎ ክሪስማስ፣ ኒው ይር ገለ ማለት እዩ። ኩክ ገለ ጌርና ውድእ ምስ ኣበልና ኣቐዲም፣ ኣነ ኩሉ ግዜ ኣቐድም ኣቢለ እየ ክስታይ ዝገብር ማለት እዩ። ሽዑ ዓውደ ዓመት በቲ ድርኡ ገለ ኣይኮንኩን ዝኾነ ነገር ኩክ ድገብር። ምስ ገበርና ሽዑ ምስ ወዳዳእና ጨጉርና ገለ ምስ ተሰራሕና ዋላ ከይተሰራሕና ከምዚ ጌርና እንድሕር ክስታይ ጌርናዮ ገጽና ብጣዕሚ ጽቡቕ ክኸውን ማለት እዩ። ሽዑ ዋላ ስእሊ ናይ ፋሚሊ ስእሊ ገለ ክትሰኣል ከለኻ ገጽካ ብጣዕሚ ግሎው ክኸውን። ግን ንኸምኡ ጥራሕ ደይኮነ ኣብ ሰሙን ሓንሳብ ክልተ ግዜ ከምሳት እንድሕር ጌርና ዋላ ኣብቲ ዕረፍትና ዋላ ኣብ ሰሙን ሓንሳብ ሓደ ግዜ ወይ ክልተ ግዜ እንድሕር ጌርና ብጣዕሚ ጽቡቕ ክኸውን ገጽና ማለት እዩ። ዩዥሊ ክሳደይ ይገብረሉ እየ። ሕጂ ግን ጂም ክኸይድ ኢለ ክስታይ ኢለ ስለ ዘለኹ ክዳነይ ከይባላሸወኒ ኣይገብረሉን እየ ማለት እዩ። ገይረ ዘለኹ ከምኡ ኢለ ጂም ስለ ዝኸይድ ከይባላሸወኒ ክስታይ ኣይገብረሉን እየ። ሕጂ ከምዚኣ ኢለ ክጸንሕ እየ። ክሳደይ ኣይገብረሉን እየ ማለት እዩ። እምበር ክሳድካን ክስታይን ሓደ ክኸውን፣ ኩሉ ግዜ ስኪን ኬር ክንገብር ከለና ክሳድናን ክስታይን ክንገብረሉ ኣለና ማለት እዩ። ሕጂ ከምዚኣ ገይረ ነዚኣ ኣንቅጽ ኣቢለ ክሕጸቦ እየ። መሕጸቢ ዘለኒ ሎማዓንቲ እቲኣ ዳርጋ ተወዲኣ፣ እታ ዝርእየክን ኩሉ ግዜ ዝርእየክን ዝሕጸበላ እታ ኣኒዋ እታ ቀጠልያ ብጣዕሚ ብጣዕሚ ጽብቕቲ እያ እሳ። ነቲ ገጽካ ጽቡቕ እዩ ዝገብሮ። ኣብኡ ዘሎ እቲ ገለመለ ዝገብርሉ ጽቡቕ እዩ። ናይ ኮርያን ስኪን ኬር ከምቲ ድብለክን ዳርጋ ተወዲኣ እያ። ስጋብ ኦርደር ዝገብር ንእሽተይ ተሪፋታ ኣላ። እንጂ በዚ ሎራሽ ፖዜ ከዓ ኩሉ ግዜ ትፈትዎ ካብ ቀደም ትነግረክን ነይረ እየ። ሶ እዚኣ ሎራሽ ፖዜ ጽቡቕ ስለ ዝኾነት ጽቡቕ ገይረ ጽንሕ ኢለ ምስ ነቓጸ ገጸይ ተሓጺበ ክመጻክን እየ ማለት እዩ። ገጸይ ተሓጺበ በዚ ገይረ ኣንቂጸዮ ማለት እዩ። በዚ ወረቐት ኩሉ ግዜ ክስታይ ንገብሮ በቲ ደርእየክን ብኡ ገይረ ኣንቂጸዮ። እቲ ማስክ 15 ደቂቃ ኣብ ገጸይ ጸኒሑ ማለት እዩ። ኣጸቢቑ ጽርይ ኣብሎ እቲ ሃፋ ገጽ ክስታይ ስለ ዝገብሩ እቲ ፖርስ ገለ መለ ርስሓት ኣብኡ ዘሎ ጸሊም ገለ መለ ኩሉ እዩ ደውፅኦ ማለት እዩ። ሕጂ ካብዚ እዚ ቲርቲር ቶነር እተን ዘይትፈልጦ ኣሕዋተይ፣ እዚ ካብ ኣማዞን እየ ኦርደር ዝገብሮ፣ ካልኣይ ግዜ እየ ኦርደር ገይረ ዘለኹ። ካብ መጠን ንላዕሊ ጽቡቕ ክስታይ ዝኾነ፣ ማለት ሃይድሬቲንግ ዝኾነ ቶነር እዩ፣ ፌስ ቶነር እዩ። እንድሕር ሰንስቲቭ ስኪን ኣለክን ካልእ ኣሎ ማለት እዩ። ግን ስቲል ዋላ ሓንቲ ንዓይ ኣይገብረንን እዩ። እዚ ብጣዕሚ ጽቡቕ ወዲኤዮ። እቲ ገጽካ በቃ ሃይድሬት እዩ ዝኸውን። መዓልታዊ፣ ዳርጋ መዓልታዊ እየ ዝጥቀመሉ ማለት እዩ። ሕጂ ከምዚ ገይረ በታ መሳጅ ብቐዳማይ ዘርኣኹክን ናይ ክስታይ መሳጅ ትገብር ናታ ገይረ ክስታይ ቁሩብ መሳጅ ክገብሮ እየ ማለት እዩ። እታ ናይ ፌስ መሳጀር መሓዛ ኣምፂኣለይ መሳርሕተይ ኦርደር ገብሮ እንዳበልኩ፣ ኣለኒ ኤክስትራ ዝገበርኩ ኢላ ክልተ ኣምፂኣለይ ማለት እዩ። ሶ እዚኣ ሓንቲ ካብአን እዚኣ ማለት እዩ። እዚ ናይ ፌስ ሊፍት ኣለዎ፣ ኣንቲ ሪንክል፣ ኣንቲ ኤጂንግ ገለ መለ ገለ ኣለዎ። ሶ ሓንቲ ገይረ ሕጂ ሊፍት ጥራሕ፣ ሊፍት ጥራሕ ድብል ገይረ እንዳቀያየርካ ክስታይ ትገብሮ ትኽእል ኢኻ። እዚ ሊፍት እዩ ድብል ምስ ጠወቕካዮ ከዓ መሳጅ ድብል ኣለዎ፣ ኣንቲ ሪንክል ድብል ኣለዎ። ሕጂ መሳጅ ጥራሕ ክገብሮ እየ ማለት እዩ። ከምዚ ገይረ ቁሩብ ብጣዕሚ ኣነ ቢዚ እየ ማለት ካብ መጠን ንላዕሊ ቢዚ እየ ማለት እዩ። ግን ሓደ ሓደ ግዜ ክስታይ ጌርና ነብስና ከምዚ ክንገብሮ ጽቡቕ እዩ ማለት እዩ። እዚ ኣብ ሰሙን ሓንሳብ ኣትሊስት ከምዚኣ ሓደ ፍርቂ ሰዓት ማለት እዩ ስራሕና ውድእድእ ምስ ኣበልና ከምዚኣ ጌርና ክስታይ እንድሕር ጌርናዮ ጽቡቕ። እቲ ሓደ ዋሻ ርእየክን ነይረ ከምዚ ከሎስ ኤሌክትሪክ ደይኮነ ማለት እዩ ኣርእየክን ነይረ። ሶ ጽቡቕ ይጠቅም፣ ናይ ግድን ኣይኮነን እዚ ክንገዝኦ። እቲ ሓደ እቲ ማኑዋል ከምኡ ጌርና ክስታይ ክንገብሮ ንኽእል ኢና ማለት እዩ። ስታት ግን ጽቡቕ እዚ እንድሕር ገዚእናዮ ከዓ ንኩሉ ግዜ ግን ገዚእና ኩሉ ግዜ ክንጥቀመሉ ኣለና። ሓደ ሓደ መሓዝቲ ኣለዋ ገዚአን ዘይጥቀማሉ፣ ኩሉ ግዜ ተጠቀማሉ እየ ድብለን። ኣነ ዋላ ኣብ ስራሕ ክስታይ ዋክ እንዳገበርኩ ማይ ስተይ ገለ ብለን እንድሕር ደኺመን፣ ዝኾነ ሰብ እንድሕር ደኺመን ገለ ርእየ መሓዝተይ ወይ ገለ ከም ገለ እንድሕር ኮይነን ገጽኪ ከምዚ ግበርሉ እንዳበልኩ እየ ድኸይድ። ደሓር መብዛሕተን ሕጂ ኢትዮጵያውያን መሓዝቲ ኣለዋኒ ምሳይ ዝሰርሓ፣ ክስታይ ገይረ ሰደለን ማለት እዩ። ነዚ ናተይ ስለ ዘይሰምዖ ትግርኛ ማለት እዩ። ስክሪንሻት እንዳገበርኩ ንኩለን ይሰደለን ማለት እዩ። ብጣዕሚ ዝፈትዎም መሳርሕተይ ገለ ኣለዋኒ ይሰደለን ማለት እዩ። በኣምሓርኛ ዘይትገብርዮ ብዙሕ ሰብ ክርእየልኪ ብላኒ። ኣነ ከዓ ኣምሓርኛ ብዙሕ ሰብ ብዙሕ ዩቱበራት ስለ ዘለዋ፣ ብትግርኛ ማለት ናህና ብዙሕ ብዙሕ ዩቱበራት የለዋን ናህና ማለት እዩ። ብኣምሓርኛ ግን ብዙሕ ቻነላት ስለ ዘሎ ደሓን ብክስታይ ክገብር እየ ገለ እየ ዝብለን ማለት እዩ። ብጣዕሚ ዝፈትወን ምሳይ ዝሰርሓ መሓዙት ኣለዋኒ ኢትዮጵያውያን ማለት እዩ። ከምዚኣ ጌርና ከምዚኣ ገይረ ጽቡቕ ሰትየ ማለት እዩ። ኤግዛክትሊ ከምታ ዝገበርክዋ ገይረ እየ ዘርእየክን ዘለኹ። ደሓር ገጽካ በቃ ጽቡቕ ማለት እዩ። ናይ ግድን ዘይኮነ ከምዚ ዋላ ብኢድና ጌርና ከዓኒ ማሳጅ ክንገብሮ ንኽእል ኢና ማለት እዩ። ከምዚ እንዳገበርና፣ ከምዚ እንዳገበርና፣ ከምዚ እንዳገበርና ድሕር ኣብ ዩቱብ ርኢኹንኦ ወይ ኣብ ቲክታክ ገለ እንድሕር ርኢኹንኦ ብጣዕሚ ጽቡቕ ዝኾነ ነገር ኣሎ ማለት እዩ። ሕጂ ኣነ ቲክታክ እዚ ወላ ንደቀይ ክስታይ ኢለ እየ። ቀልጢፍካ ካብ ቲክታክ ፎሎወርስ ትረክብ፣ ግን ሳምሃው ቲክታክ በቃ ብዙሕ ክስታይ ኣይገብርን እየ። ግን ወላ ንደቀይ ሆምወርክ እንድሕር ክስታይ ገይረ፣ ኣርእስቲ ክስታይ ጌርክን፣ ኣርእስቲ እትው ኣቢልክን እንድሕር ሆምወርክ ደቅኽን ክትሕግዛ ደሊኽን ገለ ማለት እዩ። ትምህርቲ ካብ ንገድፎ ብዙሕ ስለ ዝገበርና፣ ኣብ ቲክታክ እቲ ክስታይ እቲኽን፣ ታይትል ዝኾነ እቲኽን ዝደለኽንኦ ነገር ኣብኡ ኣሎ ማለት እዩ። ንደቀይ እዚ ሆምወርክ ገለ እንድሕር ክሕግዘን ደልየ፣ ቅድሚኡ ኣብኡ ኣትየ ክስታይ ገብር ይሪኦ ማለት እዩ። ደሓር ብጣዕሚ ዝርዳእካ ቀደም ከም ስለ ዝኸውን ስም ዓዲ ምሃለወና ነይሩ ኢኻ ትብል። ከምዚ ነይሩ ቀደም ተዝኸውን እዚ ትምህርቲ ኢዚ ናይ ሎሚ ግን፣ በቃ ከምኡ እንዳገበርኩ ደቀይ ይሕግዝ ማለት እዩ። ሕጂ እዚ ገይረሉ ኦልሬዲ ኣርእየክን። እዚኣ ከዓኒ እዚ ክንደይ ግዜ ገዚአዮ እንድሕር ዘይትፈልጣ ሓደሽቲ ኣሕዋት ኣለኽን ማለት እዩ። ዳርጋ ተወዲኣ እዚኣ ከዓ ሜቢ ሓሙሽተ ገለ ወዲኦ ኸውን እዩ እንድሕር ዝክርኦ ኮንክን እተን ካብ መጀመርያ ትሪኣኒ ማለት እዩ። እዚ ብጣዕሚ ጽቡቕ እዚ ኮሳሬክስ ስሜል 96 ኩሉ ግዜ ክገዝኦ እየ ማለት እዩ ኣነ። ምክንያቱ ብጣዕሚ ነዚ ገጽካ ጽቡቕ እዩ ዝገብሮ። ሪኦ ገጸይ እዚ ላይት ክስታይ ስለ ዝኾነኒ በዚ ድሕሪት ገለ ላይት የብለይን፣ ብዙሕ ጽልምት ኢሉ ኣሎ። እንደገና ከዓ በረድ ስለ ዝነበረና ትማሊ እቲ ዌዘር ጸልማት ኮይኑ እምበር ጽቡቕ እዩ ገጸይ ኮይኑ ዘሎ። ሕጂ ከምዚኣ ገይረ እዚኣ ገብረላ ድሓር ከዓ ሞይስቸራይዘር ገብረ ንጂም ስለ ዝኸይድ ድሓር ሂፀ ምስ መፀኹ ከዓ ገዛ ምስ መፀኹ ከዓኒ ናይ ግድን ክንሕፀቦ ኣለና እንድሕር ኣብ ጅም ከይድና ማለት እዩ። ኣብ ጅም ምስ መፀና እቲ ትረሃፅን ገለን እንድሕር ኣልጊስናዮ፣ ከምኡ ጌርና እንድሕር ተኸናኺንናዮ ገፅና ብጣዕሚ ፅቡቕ ክኸውን ማለት እዩ። እዚ ናይ ማዳ ገለ ብዙሓት ኣሕዋተይ ተሓታኒ፣ ቅድሚ ሕጂ ሰሪሐ ነይረ እየ። ኣነ ቀደም ከይደ እየ ብዳክተር ክንደይ ግዜ ምሽ ነጊረክኒ፣ ግን ንግዚኡ ዝኾነ ኣቃሚሞም ንዓኻ ክስታይ ድኸውን ክስታይ ድገብሩልካ ኣለዉ። ንፋርማሲ ኦርደር ገብሩልካ፣ ድሓር ንዑ የልግስ ኢሎም ክስታይ ገብሩልካ፣ ንሽዑኡ ገፅካ ብጣዕሚ ፅቡቕ ክኸውን፣ ግለው ክኸውን ማለት እዩ። ድሓር ግን በቃ ናብታ ዝነበረታ እያ ክስታይ ትኾኑ ምለስ ማለት እዩ። ሶ ከምዚ ድገብሮ ኣነ ኩሉ ግዜ ጌርክን እንድሕር ጌርክንኦ ገፅክን ፅቡቕ ክኸውን ማለት እዩ። እንዳተኸታተልክን ቫይታሚን ሲ ሳንስክሪን ገለ እንዳገበርክን ማለት እዩ። እዚ ሞይስቸራይዘር ቀዳማይ ደረኣኹን ካብ ኣማዞን ዝገዛእኽዎ፣ እሱ ክገብር እዩ ማለት እዩ። ኮሪያን ስኪን ኬር ፅቡቕ እዩ። ዳርጋ ሓሙሽተ መዓልቲ ገለ እየ ተጠቂሙሉ ዘለኹ፣ ግን ፅቡቕ እዩ፣ ገፅካ ግለው እዩ ዝገብሮ። ግን ካልእ ሞይስቸራይዘር ነዚ ዊንተር ዝኸውን፣ ካልእ ሞይስቸራይዘር ገዚአ ከርእየክን ማለት ቲክ ድኾነ ፅቡቕ ሙሉእ መዓልቲ ክስታይ ድኸውን ማለት እዩ። ሕጂ ሜክኣፕ እንድሕር ገብር ኮይነ ኣነ ከምዚ ዝገብሮ ዘለኹ ገይረ እንዳበልኩ እየ ሜክኣፕ ዝገብር ማለት እዩ። ይገብር ምሽ ድሓር ስቲ ምስ ኣበሎ፣ ሜክኣፕ ገብር ድሓር ፅቡቅ ኮይኑ ውዕል ግሎው ገብር ገፅካ ማለት እዩ። ወላ ሜክኣፕ ጌርካ ከለኻ ሲ ገፅክ ፅቡቅ ኮይኑ ትብለኒ መቐዳማይ ሓንቲ መሓዛይ ማለት እዩ። ሜክኣፕ ገይረ ኣለኹ ብለኒ ሜክኣፕ ዘይኮነስ በቃ ውሽጡስ በቃ ሄልዚ ፅቡቅ እዩ ከምትሰል በቃ ፅቡቅ እንታይ ከም ዘለዎ ገለ ትብለኒ። ሕጂ ከምዚ ኢልና ተኸናኺንና እንድሕር ጌርናዮ ፅቡቅ ይኸውን ማለት እዩ። ሕጂ ሳንስክሪን እዚ ናይ ትሬደር ጆ እዩ። ኣብዚ ኣሜሪካ ዘለኽን ኣሕዋተይ ብጣዕሚ ናይ 5 ቅርሺ ድዩ ናይ ገለ በቃ እቲ ካልእ 30 ቅርሺ 40 ቅርሺ ምሽ ግን ዝበለፀ ሳንስክሪን ዝበለፀ ሳንስክሪን ኩሉ ግዜ ዝጥቀመሉ ማለት እዩ። ብዙሕ ግዜ ዘርእየክን ካብቲ ካልእ ክስታይ ትገብሮ ብጣዕሚ ፅቡቅ እዩ። እዚ እዚኣ ጌርና ሳንስክሪነይ ገይረ እዚኣ ኢለ ንላዕሊ እያ ትብለኒ እታ መሓዛይ እታ ምሳይ ትሰርሕ ኩሉ ግዜ ክብለኩም ከለኹ። ኤኒወይ ግን መሳጅ ስለ ዝገበርክዎ እዛ ናይ መሳጅ ብጣዕሚ ፅብቕቲ እያ፣ ብጣዕሚ እየ ፈትየያ። ምክንያቱ ፅቡቅ ገይሩ ካብቲ ሓደ ማይማ ገለ ክስታይ ይኸውን እዩ፣ ግን ወላ ኢድና ጌርና ከዓ ኩሉ ግዜ ምሸት ምሸት ቅድሚ ምድቃስና ከምዚ ከምዚ እንድሕር ጌርናዮ ከምዚ ጌርና እዚ ንላዕሊ እዚ ከምዚ ንእሽተይ ንእሽተይ ሓደ 3 ደቂቕ ገለ እንድሕር ክስታይ ጌርናዮ ፅቡቅ እዩ ማለት እዩ። ሕጂ ከምዚኣ ገይረ ከምዚኣ ኢለ ስቲ ከብሎ እዩ። ሕጂ ቻፕስቲከይ ገይረ ክኸይድ እየ ማለት እዩ። ድሓር ምስ ረሃፅኩ ርሂፀ ምስ መፃኹ ከዓኒ ክስታይ ገብረ እየ ዝፈቱ ኩሉ ግዜ ናይ ሌነጅ ሊፕ ስሊፒንግ ማስክ ዋላ ክድቅስ ከለኹ ዋላ ዝኾነ ሊፕስቲክ ገብር ከለኹ ቅድሚኡ እዚ እየ ዝገብሮ። ፀልሚቱ ስለ ዘሎ እየ እምበር ገፀይ ብጣዕሚ እዩ ፅቡቅ ኮይኑ ዘሎ። በቃ ናይ ሎማዓንቲ ቪድዮ እዚኣ ትመስል። ስጋብ ሕጂ እንድሕር ርኢኽንኦ ኮንክን ስጋብ መወዳእታ ሳብስክራይብ ከይገበርክን ኣይትውፅኣ፣ ላይክ ከዓ ግበርኦ። ብጣዕሚ እየ ደመስግነክን፣ የቐንየለይ። እቶም ኩሉ ግዜ ፅቡቅ ትፅሕፋለይ ኣሕዋተይ፣ መብዛሕትኡ ሰብ ኩሉ ሰብ ፅቡቅ እዩ ዝፅሕፍ ኣብ ናተይ ዩቱብ። ሶ ብጣዕሚ እየ ደመስግነክን፣ የቐንየለይ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።